መስትያት ቤትና። ሎሚ ቀዳም 19 ሓምለ 2025 ውልቀ መላኺ ኢሳያስ ኣፈወርቂ ሃንደበታዊ ቃለ መሕትት ከካይድ ኣምስዩ። እቲ ቃለ መሕትት ብዓለማዊ ፖለቲካዊ ትንተና ዝጀመረ ኮይኑ፣ ከምቲ ልሙድ ኣሜሪካ ምስ መሻርኽታ እንኮ ቀጽራዊ ስርዓት ተኺላ ነዛ ምድሪ ክትምዝምዛ ጸኒሓ፣ ሕጂ ግን ኣብ ናይ መሰጋገሪ መድረኽ ኢና ዘለና፣ ከም ኣሜሪካን ሕብረት ኣውሮጳን ዝበላ መንግስታትን ሕብረታትን ከኣ ዕምረን የብቅዕ ኣሎ ድሕሪ ምባሉ፣ ኢሳያስ ኲናት ዩክሬን ከመይ ከም ዝመስል ብዝርዝር ከብርህ ፈቲኑ፣ ብቻይናን ካልኦት ሃገራትን እውን ተዛዊሩ ነዊሕ ሓተታ ሂቡ። ን80-50 ዓመታት ንድሕሪት ተመሊሱ ጠንቂ ምፍራስ ሕብረት ሶቭየት ተንቲኑ፣ ኣፍሪቃ ብመግደፍ ምዕራባውያን እያ ትካየድ ዘላ፣ ስለዚ ካብኡ ክትወጽእ ክትፍትን ኣለዋ እውን ኢሉ። ኢሳያስ ብዛዕባ እቲ ኣብዚ እዋን እዚ ዝካየድ ዘሎ ኣዘራራቢ ዝኾነ ናይ ኤርትራን ናይ ትግራይን ጽምዶ ገለ ክብል እዩ ብዝብል ተስፋ ህዝቢ ኤርትራን ህዝቢ ኢትዮጵያን ትጽቢት ኣሕዲሩ ነይሩ። ኢሳያስ ግን ካብ 2026 ንደሓር ምስ ኣሜሪካ ጽምዶ ክህሉ ከም ዝኾነ እዩ ገሊጹ። ኤርትራ ካብ 2017 ዓመተ ምህረት ኣብ እዋን ትራምፕ ምስ ኣሜሪካ ጽምዶ ከተካይድ ተንቀሳቒሳ፣ ግን ኣይተዓወተትን። ብድሕሪኡ ኣብ እዋን ባይደን እውን ጽምዶ ፈቲና ኣይሰለጣን ድሕሪ ምባሉ፣ ሕጂ ግን ምስ ምምላስ ትራምፕ ሓድሽ ጽምዶ ምስ ኣሜሪካ ክንጅምር ኢና ኢሉ። ንኣሜሪካ በቲ ዝበደለትና ክንጸባጸባ ኣይንደልን፣ ኣብዚ እዋን ምስ ዋሽንግተን ጽምዶ ምክያድ እዩ ሕርያና፣ ነዚ ኣብ 2025 ንዳለወሉ ኣለና፣ ካብ ዝመጽእ ዓመት ከኣ ን3 ዓመታት ክሳብ ትራምፕ ዘሎ ነቲ ጽምዶ ክንከዶ ኢና ብምባል ኣሜሪካ መሓዛ ኤርትራ ንምግባራ ይስራሕ ከም ዘሎ ገሊጹ። ስክፍታ ኢሳያስ ንሱ ምስ ኣሜሪካ ክመሓዞ እናሰርሐ ኣብ ዞባና ዘለዉ ሓይልታት ኣንጻሩ ዝጉስጉሱ ወይ ሎቢ ዝገብሩ ትካላት ቆጺሮም የስርሑ ስለ ዘለዉ እዩ። ኢሳያስ ምስ ሓያሎ ሃገራት ከም ህንዲ፣ ደቡብ ኮርያ፣ ቻይና፣ ጃፓንን ካልኦትን ጽምዶ ከካይድ ከም ዝኾነ እኳ እንተሓበረ፣ ምስ ኣሜሪካ ዝካየድ ጽምዶ ግን ፍልይ ዝበለን ኣገዳስን ክኸውን ከም ዝኾነ ገሊጹ። ኣብ ጉዳይ ባሕሪ ተሓቲቱ ክምልስ እንከሎ ኸኣ፣ ሕቶ ኣፍደገ ባሕሪ ኢትዮጵያ ሓድሽ ኣይኮነን። ቅድሚ እዚ ሕጂ ኣብ ኢትዮጵያ ዘሎ ስርዓት ዝነበረ ናይ ኢትዮጵያ መንግስቲ እውን ሃገሩ ብመንገዲ ጅቡቲ ኣቢላ ወደብ ንምጥቃም ዓመታዊ 3-4 ቢልዮን ዶላር እያ ወጻኢታት ትገብር ዘላ። ስለዚ ንስኹም ንወደብ ዓሰብ ከፊትኩም ነቲ ጅቡቲ ትረኽቦ ዘላ መኽሰብ ወይ ፍርቁ ወይ ከኣ ኩሉ ዘይትጥቕልልዎ ኢሎም ይመኽሩና ነይሮም። መልስና ኸኣ እዚ ሓራም እዩ፣ ንጅቡቲ ሓላል ይግበረላ፣ ንጅቡቲ ከነውድቕ ኢልና ንዓሰብ ወይ ንምጽዋዕ ኣይነልምዕን ኢና ዝብል ነይሩ። ክሲ ኢትዮጵያ ናብ ውድብ ሕቡራት ሃገራት ዕሸላዊ፣ ርካሽ፣ ህድማ ንቕድሚት፣ ስልበጣን ተንኮልን እዩ። ብኸመይ ምኽንያት ኤርትራ ኣብ ልዕሊ ኢትዮጵያ ኲናት ክትከፍት ትዳሎ ኣላ ዝብል ክሲ ናብ ዳይሬክተር ሕቡራት ሃገራት ተላኢኹ ገሪሙና ኣሎ። ኲናት ተዛዚሙ ተባሂሉ ውዕል ፕሪቶርያ ኣብ ተግባር ክንዲ ምውዓል፣ መንግስቲ ኢትዮጵያ ቅድሚ ንውዕል ፕሪቶርያ ኣብ ተግባር ምውዓልና ንፋኖ ከነጥፍእ ኢና ዝብል መርገጺ ወሲዱ። ሎሚ ኣብ ኢትዮጵያ ብልጽግና ዝበሃል ውድብ ኣሎ ኢልካ ክትሓስብ ኣይትኽእልን። ኣብ ኢትዮጵያ ዘሎ ቅልውላው እዚ ኢልካ ክትገልጾ ኣይትኽእልን። መወዳእታ ኸኣ የብሉን። ንኤርትራ ሓንሳብ ንትግራይ ሓንሳብ ንፋኖ ትድግፍ ኣላ እናበልካ ምኽሳስ እውጅ ኲናት እዩ። ንሕና ነዚ ከምዚ እናበለ ዝኸሰና ዘሎ መንግስቲ ኢትዮጵያ ዓዲ ወዓል፣ ቅድም ሽግርካ ፍታሕ ንብሎ። ካልእ ኣብዚ ነካይዶ ዘለና ናይ ኣፍደገ ባሕሪ ሕቶ፣ ኣሜሪካ፣ ፈረንሳን ኢማራት ዓረብን ምሳና ኣለዋ እናበለ ዘጋውሖ ፕሮፓጋንዳ ሓሶት እዩ። ሎሚ ኣብ ኣዲስ ኣበባ ወይ ኣብ ኢትዮጵያ ስርዓት ኣሎ ኢልካ ክትዛረብ ኣይትኽእልን። ንሕና 130 ሚልዮን ህዝቢ ኢና እናበልካ ዘረባ ንመን ንምፍርራሕ እዩ? ድሮናት ኣምጺእና ኣለና፣ ኣብዝን ኣብትን ኣንቁር ኣንቁር ኣቢልና ከነዕኑ ኢና፣ 3500 ኪሎ ሜትር ርሕቀት ዝውንጨፉ ሮኬታት ኣለውና፣ ታንክታት እውን ከምኡ። ቁጽሪ ህዝቢ ኢትዮጵያ 130 ሚልዮን ስለ ዝኾነ፣ ምስ ቁጽሪ ህዝቢ ኤርትራ ኣዛሚድካ ኣዝዩ ብዙሕን ዝተዓጻጸፈን እዩ። ስለዚ ማዕበላዊ መጥቃዕቲ ኣካይድና፣ ኲናት ኣብ ዝሓጸረ እዋን ክንዛዝሞ ንኽእል ኢና፣ ንዓሰብ ክንሕዛ ኢና፣ ብሱዳን ኣቢልና ንጋሽ ባርካ ክንኣቱ ኢና እናበለ ፍጹም ዕሸላዊ ዝኾነ ፈኸራታት ይካየድ ኣሎ። ናትና መልሲ ግን ኣይፋልኩምን ዓዲ ወዓሉ እዩ ክብል ኢሳያስ ኣብዚ ኣርእስቲ መግለጺ ሂቡ። ንሱ ነዚ ምስ በለ፣ ኲናት ንዝሓለፉ ሰለስተ ወለዶታት ተገዲድና ኢና ክንኣትዎም ጸኒሕና፣ ሕጂ እውን ኲናት ምርጫና ኣይኮነን፣ እንተመጺኡ ግን ብፍታውና ዘይኮነ ተገዲድና ኢና ክንኣትዎ፣ ተገዲድና ናብ ኲናት እንተኣቲና ኸኣ ንጸላኢና ክንገጥመሉ ኢና ኢሉ። እዚ ዝካየድ ዘሎ ናይ ኢትዮጵያ ናይ ኲናት ኣዋጃት ናይ ባዕሎም ጉዳይ ጥራሕ ኣይኮነን ዝበለ ኢሳያስ፣ ንመራሒ ኢማራት ዓረብ ከም ቀንዲ ዓንዳሪ ኣቐሚጥዎ። ንሱ ንመትረብ ስዌዝ ናይ ግብጺ፣ ንመስመር ቀይሕ ባሕሪ ኣብ ሶማሊላንድን ኣብ ሶማልያን ከምኡውን ኣብ ጅቡቲ ዘለዉ ወደባት ክግብት ጸደፍደፍ ይብል ኣሎ፣ እቲ ዕንደራ ኸኣ መዐቀኒ ዘይብሉ እዩ ኢልዎ። ኢሳያስ ኣብ ጉዳይ ዓለምን ዞባናን ን2 ሰዓታት ምስ ተዛረበ፣ ጋዜጠኛ ናብ ዘቤታዊ ሕቶታት ክሰግር ፈቲኑ፣ ኢሳያስ ግን ደው ኣቢልዎ። ግዜ ሞይታትኩም ኣላ፣ ሎሚ ትኸውን ኣይትመስልን ክብል ኣብ ዘቤታዊ ከም ዘይኣቱ ገሊጹሎም። ጋዜጠኛ፣ እሞ ንጽባሕ ሰንበት እንተቐጸልናዮ ኸ ክብል ቆጸራ ክህቦ ሕቶ ኣቕሪቡ። ኢሳያስ፣ ጽባሕ ትኸውን ኣይትመስልን፣ እንተሰሊጡ ጽቡቕ፣ ተዘይጥዒሙኒ ግን ካልእ መዓልቲ ንገብሮ ኢሉ። ከም ዝፍለጥ ኢሳያስ ኣብ ዝኾነ ቃለ መሕትቱ ኣዝዩ ነዊሕ ሸፈነ ዝህቦ ንዓለማዊ ጉዳያት፣ ብፍላይ ከኣ ንጉዳይ ኣሜሪካን ኢትዮጵያን እዩ። ኣብ ዛዕባ ኤርትራ እንተነውሐ 20 ደቓይቕ እዩ ዝዛረብ። ንሱ እውን ዝሓሰብናዮ ኣይሰለጠን፣ ዝኾነ ስራሕ ኣይሰራሕናን እናበለ እዩ ንህዝቢ ተስፋ ዘቑርጾ። ኣብዛ ናይ ሎሚ ቃለ መሕትት ግን ብዙሕ ህዝቢ ኣብ ጉዳይ ኤርትራ ገለ ክብል ተጸቢዎ ነይሩ። ብፍላይ ንጉዳይ ጽምዶ ምስ ትግራይ ኤርትራ ብኸመይ ሒዛቶ ከም ዘላ ክፈልጥ ዝደሊ ኤርትራዊ ብዙሕ ነይሩ። ኮይኑ ግን ንሱ ኤርትራ ምስ ኣሜሪካ እያ ክትጸምድ ክብል ገሊጽልና ኣሎ። ካልእ እቲ ክሳብ ሕጂ ኣብ ስቕታ ዝጸንሐ ኢሳያስ ንጉዳይ ቅልውላው ዝምድና ኤርትራን ኢትዮጵያን ዳሕዲሕዎ ኣሎ። ነዚ ሎሚ ኢሳያስ ክዛረቦ ዘምሰየ ኣብ ቀረባ መንግስቲ ኢትዮጵያ ወግዓዊ መግለጺ ወይ ግብረ መልሲ ክህበሉ እዩ ዝብል ግምት ኣለና። ህልው ኩነታት ኤርትራን ኢትዮጵያን ግን በዚ ናይ ሎሚ ቃለ መሕትት ኣብ ዝኸፍአ ደረጅኡ በጺሑ ከም ዘሎ ርዱእ ኮይኑ ኣሎ። እቲ ዝገርም ኢሳያስ ኣብ ሕቶ ባሕሪ ንኣሜሪካ ዘይምውንጃሉን መሓዛይ ክገብራ ይዳሎ ኣለኹ ምባሉን እዩ። ነዚ ምናልባት ኣብ ዝቕጽል መደብና ጋሻ ዓዲምና ብፖለቲካዊ ትርጉሙ ክንድህስሶ ክንፍትን ኢና። ናይ ሎሚ ቃለ መሕትት ኢሳያስ ብሓፈሽኡ ክጽሞቕ እንከሎ ነዚ ክትከታተልዎ ዝጸናሕኩም እዩ ዝመስል ነይሩ። ምናልባት ኢሳያስ እንተጥዒምዎ ጽባሕ ሰንበት ንዘቤታዊ ጉዳይ ሒዙ ይምለሰና ይኸውን። ካልእ ቆጸራ እንተሒዙ ግን ንኻልእ መዓልቲ ክንጽበዮ ኢና። ምኽንያቱ ካብ ኤርትራ ኢሳያስ ዓቢ እዩ ነገሩ። ህዝቢ ቀንፈዘው ይብል፣ ኢሳያስ ከኣ ግዜ የብለይን ንዛዕባ ኤርትራ ክትንትን ይብል። ምስ ግዜ እንቅጽል ዶ ሕቶታት ወይስ? ግዜ ከይዳትኩም ኣላ፣ ሕጂ ትኣኽለኩም ትኸውን እያ እዚኣ፣ 2 ሰዓት ዳርጋ ቀሪባ ስለ ዘላ፣ 20 ደቂቕ ተሪፈና ኣለዋ። ጽቡቕ። እሞ ኣብዘን 20 ደቂቕ ሓንቲ ሕቶ ክንገብር እሞ፣ እቲ ዘቤታዊ ስለ ዘይተንከፍናዮ ንጽባሕ ሰንበት ክንቅጽል ኢና ማለት እዩ፣ ካልኣይ ክፋል ነቲ ዘቤታዊ። ካልእ ግዜ መዓስ? ሰንበት፣ ጽባሕ ሎሚ ቀዳም እንድዩ ዘሎ። ጽባሕ ሰንበት እሞ ትጥዕምን እያ። ካልእ መዓልቲ ዝቑጸሩላ። ኣራይ። ካልእ መዓልቲ ዝቑጸሩላ። እዚኣ ሕጂ 2 ሰዓት ትመልኣልናን ኣይትመልኣልናን ኢና ነብል ነርና። ከሕጽረን እየ ፈቲነ ኣነ ብተኻእለ መጠን። እዋ። ሰዓትን 40 ደቂቕን ከይድና ኣለና ሕጂ። ካልእ መዓልቲ ክንመርጸላ ዝወሰንኩማ ንዓይ ጥዕመንን ኣይጥዕመንን ነግረኩም እኽእል እየ። ኣራይ። እሞ ሓንቲ ሕቶ ክንገብር ሕጂ። ኣራይ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።